ሰላም ኣብ ናሎም መደብና። ናጽነት ካብ ሆላንድ ናጽነት ደልየ እኳ መጽየ። እዛ ሰብ እዚኣ ሕጂ ሲ 37 ዓመት ኣብ ሆላንድ ተቐሚጣስ ናጽነት ክደሊ እየ መጽየ፣ ኣብኡ ደኣ ናጽነት ዘየለ፣ ደቃ ኣብኡ ወሊዳ ሰብኣያ ኣብኡ ገዲፋቶ። ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። እንዳቦኺ ሰማዓረ ጠስሚ፣ ከይመስሎም ዘለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃልይኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ምናልባት ናይ ታኦ ደስ ዝብለኒ ኣበሃህላ ኣላ። ብዛዕባ ሰባት ዝብልዎ ብዛዕባኻ ሞ ተገደስ፣ ኩሉ ግዜ እሱር ናቶም ኮንካ ክትነብር ኢኻ። ምኽንያቱ ሰብ ጽቡቕ ክብለካ ኣለዎ፣ ጽቡቕ ክስማዓካ። ሰብ ንፉዕ ክብለካ ኣለዎ፣ ነፊዕካ ሓደ ነገር ክትገብር። ገለ ሰብ ክብለካ ኣለዎ ማለት እዩ። ካብ ደገ ኢኻ ኩሉ ግዜ ጽበ፣ ካብ ውሽጥኻ ኣይኮነን። ስለዚ ዓይነት ጸገም መምጻልካ እዩ። ከም ዘላታ ተቐበላ እታ ነብስኻ። ተስተውዒልናሎም ሰባት ከኣ እቲ ንሕና ዲፌክት ኢልና ንሓስቦ፣ ወይ ከዓ እቲ ንሕና ሕማቕ ኢልና ንሓስቦ ጣፍና ድዩ፣ ጸላም ድዩ፣ ቀያሕ ድዩ፣ እንተ ደኣ ኢምብሬስ ገይሮሞ፣ እንተ ደኣ ተቐቢሎሞ ነብሎም፣ ዝፈጥሩልካ ስሕበት ኣሎ። ደስ ዝብሉኻ ብቃ ትፈትዎም። እዚ እዩ ከዓ እቲ ሓቂ። ንሕና ከም ዝሓለፈ ዝበልክዎ ኤነርጂ ኢና። እቲ ንሕና ብዛዕባ ነብስና ዘለና ርድኢት እዮም ሰባት ኣንቢቦም ዝመልሱና። ኣንቢቦም ክብለኩም ከለኹ ተረዲእዎም ክኸውን ይኽእል፣ ከይተረድኦም ክኸውን ይኽእል። ግን ብዛዕባ ነብስኻ ዘለካ ርድኢት ሰብ ፒክ ገይሩ ወይ ከዓ ተረዲኡ ንስኻ ከምኡ ይብለካ። እንታይ ትገብር ኣለኻ? እንታይ ገይረ ድየ? ሓቀይ ጁባይ ፈቲሽካኒ? ኖ፣ ዋታ ታወንካ እታ እንዳረኣኻኒ ዓይነ ስውር ከለኹ ሓግዘኒ ግዳ ቁሩብ በጃኻ። ወይ ሓወይ፣ እንታይ ክሕግዘካ? ጽርግያ ስግረኒ፣ ጽርግያ። በጃኻ ተሓባበረኒ። ኣረ፣ ንዓና ካብዚ ከመይ ጽግመካ ድዩ? ኣይጽግመንን እዩ። የቐንየለይ። ኣሸጊረካ፣ ኣሸጊረካ ብጣዕሚ የቐንየለይ። ሰላም በለኒ፣ ሰላም በለኒ ዝሓወይ። መርሓባ። ኣምላኽ ይባርኽካ። ኣሜን። የቐንየለይ ዝሓወይ ማዕረይ። ካብዚኣ ፈልጣ እያ ደሓን። ሕራይ እሺ። ሕራይ እሺ። የቐንየለይ። ሕራይ። ሕራይ እሺ። እሺ። ዋይ ሓወይ። ኣብ ዘይሓሰቦ እትየ ነይረ። ዋይ ምስኪናይ። ወዲ ዛወያ፣ ኣንታ ንጎ ምድሪ እምበር ኣብ ዘይመዓት የትኒ ነይሩ። ኡፍ። ዓዲ ንዒቓትና። ተናዒቕና። ብፍላይ ኣነ ንስኻንሲ ከቢድ ንዕቀት፣ ልዕሊ ዓቐን። ገለ እዛ ዓድስ ብዛዕባይ እንታይ ትብል ኣንታ? እኩይ፣ ኣይሰርሕ፣ ኣይነፍር፣ ኣይወፍር ትብለካ። ክሳብ ክንድኡ? እዋይ፣ እዝንስ ንዋንኡ ጓና እዩ ክበሃልሲ ሓቂ እታ። ከምኣ ክብሉኒ ሰሚዐ ኣይፈልጥን እየ። ኣበይ እሞ ክሰምዖ? ኣበይ እሞ ክሰምዖ? ስምዓ እንዶ። እወ። ዓዲ ንዓይ ከታ ትብለኒ። ሰኽራም፣ ጢኖ፣ ብሩለ፣ ጥርሙዝ፣ ኣርቆቆም፣ ኣርኮል። እዋይ፣ እዛ ዓዲ እዚኣ። ኣታ መወዳእቱ እንታይ ናታ ክንከውን ኣብዚኣ ኮፍና ኣይንምርዖ፣ ሓዳር ኣይንገብር። ኣይ። ከምኡ ይትበል። ኣባይ ናባኻ ንትረፍ እምበር፣ ኣኮታተይን ሓወቦታተይን ኣደይ ሰዲዳቶም ኣላ ናብ ሓንቲ ቆልዓ ክሓቱለይ። ጓል ሰብ ክተምጽእ? እንታይ ደኣ? እንታይ ክትገብራ? እንታይ ክገብርዎ እንድዮም ደምጽወን? እንታይ ክተብልዓ? ዝበላዕክዎ ትበልዕ። ዋ፣ እሞ ዝበላዕኻዮ ትበልዕ ዶ? ምዃን ሓቅኻ ኢኻ። ቀደምሲ ዝበላዕክዎ ትበልዕ ኢልካ ተምጽኣ ነርካ። ሎሚ ግን ዝበላዕክዎ ትበልዕ ተኾንካ እየ ድመጽእ እየ እንድብላኻ። ከቢዱ እኮ። ከቢዱ። ደሓን ዕድለይ ክርኢ እየ። ደሓን። ማልያ። ከይረጋግጸኩም ርሓቑ ናለይ። እንታይ ሽግርካ? እንታይ ሽግርካ? ስምዕኒ። ካብ ኢደይ ናብ ኣፈይ እየ። ኣብ ሓዳር ክርምሰልኪ እየ። ዓቕሚ የብለይን፣ ገንዘብ የብለይን። ንምንታይ ጓል ሰብ የበላሹ? መግቢ ከጉድል ኢለካ ዶ? እዎ፣ መልኣኽ ክቕልበክስ ኣይክእልን እየ። ዓቕሚ የብለይን። ምስ ግዜ ብኹስ ንዓኺ ከነባብረክስ ኣይክእልን እየ። ኣታ ስማዕ፣ ሓዳር ተሓጋጊዝካ እዩ። ስረ ክዕጥቐካ እየ ምሽለካ። ኣታ እስኻስ ወደይ ከመይ ከብድኻ ረጊጾም መዓንጣኻ ኣውጺኦም ተዝጉሕፉኻ ምሓሸ። ኢኮኖሚ የብለይን። ንሓዳር ዝኸውን ኢኮኖሚ የብለይን። ገንዘብ የብለይን። ስማዕኒ ሕጂ፣ ብዙሕ ዘረባ ኣይተብዝሕ። ብሓጺሩ ክነግረካ፣ ትምርዓወኒ ዲኻ ትምርዓወኒ ኢኻ? ከመይ ኢለ እሞ ክምርዓወኪ? ናይ ደገ ኣለኹ፣ ናይ ደገ ኣለኹ። ስቕ ኢሎም መመጺኦም እዮም ዝምርዓዉ። ንሶም ሕሽኺ። ኣነ ዘለዊ እስኮምብሉ እየ፣ እስኮምብሉ እየ። እንታይ ክርምሰኪ፣ እንታይ ገበርኪ? ጽብቕቲ ጓል ሰብ። ትምርዓወኒ ኢኻ። እ? ኣይትምርዓወኒ ኢኻ። ሮናልዶ ሎሚ መልሲ ሂቡ ኣሎ። ዋንጫ ዓለም መመሊሳ ትምቅር ኣላ። ኣነ እኮ ኣብቲ ኣሜሪካ ብምዃን እቲ ዋንጫ ዓለም እቲ ሰዓታት ምስ ናይ ኤሮጳ ምቅያር ስለ ዘለዎ ሰዓታት ኣመኽንየ፣ ወላ እዛ ዋንጫ ዓለም እዚኣ ኢለ ብዙሕ መጀመርያ ኣይተገደስኩላን። ሜሲ ጎላት ከእቱ ጀሚሩ፣ ሕጂ ኸኣ ሮናልዶ ተሓዊስዎ፣ ግን ዋንጫ ዓለም ትሪእዋ ኣለኹም ቁሩብ ክትመቃቐር ኣላ። ብኾፍና ክሕድሩና እዮም ዝመስሉ። እንታይ ገበርናዮም ወደይ? ናብቲ ናይ ሎሚ ምስ ንኸይድ ሮናልዶ መልሲ ሂቡ ኢለዮ ዘለኹ። ኣብ ቀዳማይ ጸወታ ናይ ዋንጫ ዓለም መቸም፣ ሮናልዶ ጎል ስለ ዘየመዝገበ፣ ምስ ዕድምኡ ኣተሓሒዝካ፣ ምስ ብቕዓቱ ኣተሓሒዝካ፣ ንደቂ ጋንትኡ ዝሓወሰ፣ እዚ ዘይበሃል ዘረባ ኣብ ማስ ሜዳ እዩ ቀንዩ ነይሩ ማለት እዩ። ብሓፈሻ፣ ናይ ሮናልዶ ኩሉ ግዜ ኣብቲ ሜድያ ሽሙ ቁሩብ ምሩር እዩ። ማለት ደጋፊ ሜሲ እንዲ ኣነ ግን፣ ተስተውዒልኩም ሮናልዶ እውን ንሜድያ መልሲ ገለ ስለ ዝህብ፣ እቶም ሜድያታት ዝኾነ ናይ ሮናልዶ፣ ቁሩብ፣ ተደኣ ረኺቦም ቤላ እዮም ዘወዓውዕዋ፣ ጽቡቕ ከኣ ስለ ዝረኣየሎም ማለት እዩ። ብዝኾነ፣ ኣዛራቢ ዝቐነየ ኣብ ሜዳ ርኢኹም ኢኹም፣ ንዓኹም ዶ ክነግረኩም ኮይነ። ሎሚ ግን፣ ክልተ ጎል ብምምዝጋብ ሓደ ኣብ ሽዱሽተ ዝተሳተፎ ዋንጫ ናይ ዓለም፣ ጎል ዘመዝገበ እቲ እንኮ ተጻዋታይ ኮይኑ ኣሎ። ናይ ሃገሩ ዝበዝሐ ኣመዝጋቢ ኣብ ዋንጫ ዓለም እውን ኮይኑ ኣሎ። እንታይ ኢኻ ክትብል ትኽእል? ማለተይሲ ንሕና፣ ኣነ ዝዝክሮ ካብ ብንኣሽቱና ኢና ሮናልዶ ሜሲ ይበልጽ እንዳበልና ንካታዕ ኔርና። እሶም ኣሪጎም ጸወታ ከይወድኡ ከለዉ ንሕና ኣሪግና ዕድመ ኣርኪብና ማለት እዩ። ወላ እቲ ምክታዕስ ከሰልችወና ጀሚሩ። ሮናልዶ ጎል ከም ዘእተወ ምስ ፈለጥኩስ፣ ክላእ ሕጂ ኸኣ ኲናት ክኽፈት እዩ ኣብቲ ማስ ሜድያ። ክላእ ሕጂ ኸኣ በቃ ገለ ኢለ ኣብ መጠረሻ ክብሎ ደሊ ግን ነስተማቕሮም። በቃ ነስተማቕሮም። ትማሊ ነጊረኩም እየ፣ በዓል ሜሲ ጎል ከእትዉ ክንርኢ ከለና ዕድለኛታት ኢና። ሕጂ ሮናልዶ ከምኡ መጺኡ ኣሎ። ነስተማቕሮም፣ ንኽልቲኦም ነስተማቕሮም እየ ክብል ደሊ። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ሕጂ ንኣብነት እንታይ እየ ገይረ ኣረድኣኒ። እስኻስ ንሜሮንሲ ብኸምዝን ከምዝን ምኽንያት ንህግደፍ ዘሐጉስሲ እዝን እዝን ትዛረብ ኢኻ ኢልካ እስከ ኣረድኣኒ። ኦኬ። ናይ ዕለት እንደ ዝሰርሕ ሕጂ ተጸሊለ ኣለኹ ማለት እዩ። ሜሮን ብምሉእ ሪከርድ ሒዘ ኣለኹ። ኖ፣ ኖ፣ ኣጆኻ ተረጋጋ፣ ኣብ ቅድሚ ኣምላኽ። ሕጂ ከም ሰብ ገለ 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 ክብለካ ከሎ። ፊሊ ሓወይ፣ ኣንዳ ተረጋጊ እኮ፣ ሰማዕካ እኮ እየ ዘለኹ። ያ ሜሪ ሓወይ፣ ግን ኣነ ካብ ብለካ ኣለኹ፣ ብምሉእ ሪከርድ ሒዘ ስለ ዘለኹ ሲ፣ ኣብ ቅድሚ ኣምላኽ ብለካ ኣለኹ። ምኽንያቱ ኣነ ዘይደግሞ ዘረባ ኣይዛረብን እየ። ክሓፍርካ ኣይደልን። ትፈልጦ ዘለካ ማለት እዩ። ሜሮን ከዓ ብዙሕ ግዜ እንዲ ሒዘልካ ዘለኹ። ብኸመይ ኢኻ እታ በትሪ ኣብ ማእኸል ሒዝካያ ኢለካ። ከመይ ተልካኒ፣ ሓደ ሓደ ግዜ ንህግደፍ ትውድስ ትውዕል። ንኣብነት ገለ ካብቲ ውዳሰ ንገረኒ። ንፍዕ። ሕጂ ምስዞም ህግደፍ ለሓስሓስ ክትብል ትውዕል። ለሓስሓስ ማለት ከዓ ሕጂ ኣብርሃለይ ክትብለኒ። እወ፣ ንፍዕ። ሰብኣይ፣ እወ፣ ከምኡ ክትብል ምዃንካ እኮ ነጊረካ፣ ባዕለይ እኮ ነጊረካ ኣለኹ፣ ብራዘር። እወ፣ እብለካ፣ እታ ለሓስሓስ ሕጂ ኣብርሃ ኣብላ፣ ማለት ንኣብነት እንታይ እየ ገይረ ሕጂ ለሓስሓስ ኢለ ንኣብነት? ንፍዕ። ኤርትራውያን፣ ኤርትራ ንሕና ከምዚ ኢና፣ ገለ ገለ ብዙሕ መግለጺ ትህብ። ባሽ ኤርትራ፣ ኦኬ፣ ጻባ ሕጂ ደሓን ኣብኣ ንዛረብ። ኤርትራ ናይ መን እያ እሞ? ኤርትራ? ናይ ሶማላውያን መቸም ኣይብለካን እየ። ናይ ኤርትራውያን እንድያ፣ ግን ንሕና ኸኣ ሶማላውያን ከም ዘይኮንና ኸኣ ንስኻ ኸኣ ትፈልጥ ኢኻ፣ ሜራ ዓርከይ። ሓቂ ወላ ሓሶት? ጽቡቕ። እሞ ሕጂ ኣነስ ኤርትራ ናይ ኤርትራውያን እዚ ኣበይ እያ ታገኛ? ኖ፣ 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 ሕጂ እንታይ ክብል ነይሩኒ? ደሓን ኣርመኒ፣ እንታይ ክብል ነይሩኒ? እንታይ ተዝብልሲ ምሓሸት ነይራ? እንታይ ክንብል ኣለና ደሓን? ማሲ ክንእርማ፣ እንታይ ተበልና ሓይሽ? ትቦኻስ እምበር ዶ ኣሎ እዩ? ኣሎ። ኣብቲ ንሱ ዘለዎ ስለ ዘየለኹ እኮ ኢኹም ዘይተረኻብኩም። እቲ ዕድመ ናይ መርዓኻ ሂብካዮ ዶ? ቀደም ኣበይ ኣላ ዳስ ኢሉ ብጨና ናይ ስዋ ይረኽባ ነይሩ። ሎሚ ኸኣ ከይተርፍ ሓደራ ኢሎም ኣብ ገዛ መጺኦም ክላበውዎ ውዕሉ ኣለዉ። ትጠቅም ምዃንካ ምስ ፈለጡ እዮም ደለይትኻ ዝበዝሑ። ክገርመካ ሓደ መዓልቲ ዳሞይ ኣብ መርዓ ረሲዖምና። ሎሚ ኸኣ እንዳሞኦም እንዳሞ ከዝክርኹም ህሉ። እሞ መርዓ ደኣ ድልዱል ደራፊ ሒዝኩም ዲኹም? እቲ በራዕራዕ ይውዳእኒ ደኣ እምበር ንዕዶም ክንገብሮ ንብል ኣለና። ዕዶም ደረፈላ መርዓ ደኣ ኣብ ጥዕይቲ ሓዳር ትበጽሕ ዶ ኢልክያ? ኢሂ፣ ልቢ ክህበና እዩ እኮ ይበልኩኻን። እዛ ባሊላይ ኩላ ኣኺላ ክብል ከውግሓ እዩ። ባሊላ ኢሉ ድዩ ኣውቶቡስ ኢሉ ጥራይ ጽቡቕ ዘሳዕስዕ ይትረፈልና። ስማዕ፣ ነቦኻ ኸኣ ንገሮ ኢኻ። ኣንቲ ትንሱእ፣ ይኽደነና ጌሶም መርዓይ ተዘይወሪዱ ከቋርጽ እየ ክትብሊ ኢኺ። ነቓዕ ኣባ ኢኻ። ይህንታ ኣርዶ። ኣርዶ። በቃ። ጸባ የብላ ማይ ጸባስ ዝንጥል። ስነ ጥበባዊ ኣዕርዶም ገዲፍካስ። ትንሱ ደኣ መርዓና ክደርፈልና እዩ። ኦ፣ ነጊርኒ እቲ መርዓዊ። በዓል መን እዮም እቶም ዕዱማት? ይሂ። ዋ፣ መርዓውቲ እምበር ዕዱማት ርኢኻ ዲኻ ተጻውት? እዛ ህቡብነትስ ናብዚ መኣዝናት ትሽልሓካ ኣላ። ሰክት እስከታ። ኣነ መርዓ ቅድሚ ምሓዘይ ዓይነት ናይቶም ዕዱማት ኣብ ግምት ኣእትዎ እየ። እሞ ምሳኻ ተኸፊሎም ኣብቲ ዳስ ዝውዕሉ ምጸልና እንዶ። ተኸፈልቲ ኣጋይሽ ኣለዉኻ ድዮም? እዋይ ጉዳ! ጽንሕ ኢልናስ ገለ ክንሰምዕ ኢና። ደሓር ከኣ ንስኹምሲ እንታይ ባንዲ ኣድልይኩም እዩ? ኣይረኣዩና ኣይስምዑና ኢልኩምሲ ጥርንፍ ዘይትብሉ? ዝተባሃልካዮ ዘይትገብር ካብ ሃለፍለፍ ምባል። መዋዕልትና ኢልና ኢና እምበር ክንደይ ደረፍቲ እኳ ኢና ንፈልጥ። እሞ ኸይዲ ካብኦም ኣምጽኢ። ባዕ! ጽናሕ በል ምሳኻ ኸይድ። ከይድዓካ። ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም እዩ። ከይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእኻ ኣለኻ፣ ኣርባዕተ ነጥቢ፣ ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል፣ ብዘይ ማይ ንተወሰነ መዓልታት ክጸንሕ ይኽእል። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን። ብእውነት ዝብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያላቶ ከቢድ ሕቶ እዩ። ብዘይ ቀልዓለም ግን ኣነ ይቕሬታ እየ ዝብል። ምሳይ ኣዲስ ኣበባ ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣክሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እያ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እያ ዝኽእላ። ናጽነት ካብ ሆላንድ ናጽነት ደልየ እኳ መጽየ። እዛ ሰብ እዚኣ ሕጂሲ 37 ዓመት ኣብ ሆላንድ ተቐሚጣስ ናጽነት ክደሊ እየ መጽየ፣ ኣብኡ ደኣ ናጽነት ዘየለ ደቃ ኣብኡ ወሊዳ ሰብኣያ ኣብኡ ገዲፋቶም መጽያሲ ሰባት ድዮም ይብል ኣነ ሳምታይምስ በቃ። ወይ እትው ክትብል ከለኻ ትወሃቦ ሓሽሽ ኣሎ ድዩ? የደንዝዝዎም ድዮም ዘለዉ? ወይ መርፍእ ትውጋእ ዲኻ? እንታይ እዩ ኣነ ክርዳእኒ ይክእል። ስቕ እኮ ይበሃል እዩ። ስቕ እንዶ በሉ በጃኹም። በቃ ናይ ኣጋጣሚ ኮይኑ ኢድ ከፈንጂ ተሒዞምኹም ኣብቲ ናይ መዓልቲ ናጽነት ድዩ ገለ በቃ ነዊሕ ሃለውለው ከይበልኩምሲ የውሃና ንኩስቲ ሓወይ ኣብ ከምዚ ዘሎ፣ ኩስቲ ሓወይ ኣብ ከምዚ ትገብር ዘላ፣ ገለታት ኢልካስ ውድእ ውድእ ተብላ ኢኻ እታ ነገር። እንታይ እያ ሃለውለውለው ዘብለኩም ዘሎ? ኣነ እዚኣ ትገርመኒ። ሕፍረት የለ፣ ስክፍታ የለ፣ ከም ዕድመኻ፣ ደረጃ ዕድመኻ ምዃን የለ። ዕብይ ተይልካስ ርዝን ክትብል ኢኻ ትደሊ። በቃ ክንቲት ተቐየርኩም። ሕጂሲ ኣብዚ ኸ ኣለዉ ኣቦና፣ በቃ ሓጢኣት ዶ ይኾነና ይኸውን ይኣኽባእ። ሽምኩም እስከ ኣላልዩና። መሓሪ ምስግና እበሃል። እሺ ባባ መሓሪ፣ ከምዚ ንሪኦ ዘለና ኣብ ጎደና ሸናዕ እንዳበልኩም ናጽነት ተስተማቕሩ ኢኹም ዘለኹም። እዋ፣ ከመይ ኣሎ? ምምቃር ጥራሕ ኣይኮነን። ኣብ ስዑድያ ዝነብር ነይረ። 45 ዓመት ኣብኡ ነይረ። ዓደይ ካብ ዝኣቱ ኸዓ 2 ዓመት ገይረ ኣለኹ። ጠቕሊለ ገዲፈዮ እቲ ዓዲ። በቃ። ስደት ኣውቂዓ። ድሕሪ 47 ዓመት ኣብ ስደትሲ ፈቐዶ ስዑድን ገለን ኮለል ኢልካስ ጠቕሊለ ገዲፈዮ። ክትመውት ክልተ መዓልቲ ምስ ተረፈካ። ኣይተረድኣን። ናብ ቤተ ክርስቲያን። ዋ፣ ናብ ቤተ ክርስቲያን ናታ ክንገብር እንታይ ኣሎ ደኣ ናብዚ መጺና? ኣነ ንስኻን ዘይፈርስ ቃል ክንወሃሃብ መታን ንስኻ ናተይ ኣነ ናትካ ምዃና። ዋ፣ ፍናነይ ሕራይ ኢልክኒ ማለት ድዩ? ንስኻ ትመስል ወዲ ሓትከን እሞ እንተኾይነ ኢለ ዓይነይ ክሓሲ። ካብ ሕስረት ናብ ክብረት ከተእትወኒ ኢልካ ዝመደብካ ወድስ ንምንታይ እሞ ዓይነይ ክሓስየልካ? ግን ቀዲምና ኣብ ቤተክርስትያን ቃል ክንተኣታቶ ኣለና። ወይ ተመስገን ኣምላኽ። ጸገም የብሉን፣ ንገርኒ፣ ደስ ዝበለኪ ቃል ክኣትወልኪ እየ። ንዓናይ እሞ ኣብ ውሽጢ ኮይና። ሓራይ፣ ሓራይ፣ ጸገም የብሉን፣ ጸገም የብሉን። ወይ ኣቲ፣ ኣቲ፣ ከምኡ ጌርኪ ሰርፕራይዝ እኮ ኣይትግበርኒ። ጸሊእካ ሰርፕራይዝ? ኖ፣ ኖ፣ ኣይጸላእኹዎን፣ ግንሲ ማለትሲ እንታይ፣ I don't know ከመይ እሞ ክገልጾ እየ። ብዙሕ ክትጸሮ ዘይትኽእል ነገራት ስለ ዘሎስ፣ እዚ ምትኻል ትኣትወለይ ስለ ዝደለኹ እየ። ኦ፣ እሱስ ሓቂ ኢኺ፣ ኣጆኺ ደሓን፣ ኣነ ንኹሉ ክጻወሮ ምዃነይ ቃል ይኹነኒ እብለኪ ኣለኹ። ግድን፣ ግድን። ዮኒ ድሕሪ ይብል። ሕራይ፣ ሕራይ። ዘረባ ሰብ ሰሚዕና ከይንፈላለ። ዘረባ ሰብ ሰሚዕና ከይንፈላለ። ኣብ ነፍሲ ወከፍ ጉዕዞና። ኣብ ነፍሲ ወከፍ ጉዕዞና። ገጽና ማዕቲብና ክንጓዓዝ። ገጽና ማዕቲብና ክንጓዓዝ። ኣምላኽ ኣቦ ይሓግዘና። ኣምላኽ ኣቦ ይሓግዘና። ኣሜን። ኣሜን። ተመስገን ኣምላኽ፣ ተመሊስኪ ትምቅር ኣለኺ። ውይ። ንስኽስ እንቋዕ ናተይ ኮንኪ። ንበዓል እዚኤን ከም በዓል ዲያና፣ ከም በዓል ሰገን ገለ ዝኣመሰላ፣ ንከም በዓል እዚኤን ውዑያት ደቂ ኣንስትዮ ኣብዚ ቲክቶክ ዘለዋስ ኣድንቑለይ ባ። ኣድኒቐ እየ ደይጸግበን። ከም በዓል እዚኤን ኣዋልድሲ ብዙሓት ሰባት ትጸርፍወን ገለ ኢኹም። ውዑያት ስለ ዝኾና፣ ስቕ ኢለን ስለ ዝዛረባ፣ ኣብዚ ማስ ሚድያ መጺኤን ኣሕዋትና ኢለን ናይ ልበን ስቕ ኢለን ስለ ዝዛረባ ገለ ብዙሕ ሰብ ይጸርፈን። ክትፈልጡ ግን እተን ጸዓዱ ሰባት፣ እተን ገርህታት ሰባት፣ እተን ተንኮል ዘይብለን፣ ኣበራት ዘይብለን፣ እተን ርግቢት በቃ ጻዕዳ ሰባት እዚኤን እየን። ከም በዓል ዲያና ሰገን ገለ ዝኣመሰላ እዚኣተን እየን በቃ እተን ጸዓዱ ሰባት። ነዚኤን ሕጂ እንትርፎ ሰብ ክጸርፈን ከምዚ ክብለን እምበር፣ ነዚኤን ቪድዮ ዝሓዘለን ሰብ ኣሎ? ነዚኤን ክፋእ ነገር ዝሓዘለን ኣሎ? ኣነ ሒዘለን እስከ በል። እተን ኣብዚ ማስ ሚድያ፣ እተን ተንኮለኛታት፣ ክፋእ ግብሪ ገለ፣ እተን ለባም ለባም ዝጻወታ፣ እታ ኣነ ከምዚ እየ፣ ይፈትወኩም እየ፣ የሕዋትና ከምዚ ኢለን ወርጸጸጽ ገለ ዝብላ ገለ፣ ንሳተን እየን እተን ዝኸፍኣ ኣዋልድ። ኣብዚ ማስ ሚድያ ብዙሕ ርኢና ኢና። እተን ብሰሪ ግርህነተን፣ ብሰሪ ዋዒኤን ገለመለ ኣብ ዓይኒ ህዝቢ ዝኣተዋ፣ የሕዋትና ኢለን ቀሪበን ኢሂን ሚሂን ክብላ፣ ኣፍ ልበን ነፊሐን ስለ ዝዛረባ፣ ስምዒት ሓዊሰን ስለ ዝዛረባ ገለ ከም ሕማቕ ተራእየን ይጽረፋ፣ ኣመንዝራ ዶ ሸርሙጣ ዶ ዘየድሊ ነገራት ይበሃላ። እተን ዝኸፍኣ ግን እተን ናይ ጠባይና ድብላ፣ እተን መሳኪን ተመሲለን ዝኸዳ፣ እተን ምኽሪ ማዕዳ ገለ ዘብዝሓ ገለ፣ ንሳተን እየን እተን ቀንዲ ኣትማን። ቪድዮ ክተሓዝ ተኾይኑ ንሳተን እየን ዝተሓዛ። ከም በዓል እዚኤን ገርህታት እየን። ንበዓል እዚኤን በጃኹም ኢልና፣ በጃኹም ኣይንበድለን። ከም በዓል እዚኤን ንጹሃት እየን። ነቲ ዋዒኤን፣ ነቲ ኣሕዋትና ኢለን ቀሪበን ኢሂን ሚሂን ክብላ፣ ብሰሪ ዋዒኤን ከይተረድአ ሕማቕ ነገር ዘምሉቓ ገለ ንዑ ኣይንርአ። ውሽጠን ማራ ጸዓዱ እየን፣ ረጋቢት እየን። እንተ ከም በዓል እዚኤን ዝኣመሰልክን ውዑያት ኣሕዋትና ብጣዕሚ ንፈትወክን፣ ብጣዕሚ ኢና ነኽብረክን። ዕድመን ጥዕናን ይሃብክን። ኣብ ስደት ምስ በልኩ ቤተክርስትያን ዘይምኻድ ሃሲኒ። ኣብ ገጠር ነይረ፣ ብምሉኦም ጸዓዱ ጎረባብተይ፣ ሓንቲ ሓላይት ነይራትኒ፣ ጻዕዳ ኣብ ጀርመን፣ በቃ ኣብ ጀርመን ኣነ 11 ዓመት እየ ገይረ። 11 ዓመት ገይረ ጀርመን። ኣብ ዓዲ እንግሊዝ ከ ክንደይ ገይረ ኣለኹ? ሕጂ ካልኣይ ዓመት ኣሕሊፈ ኣለኹ። ሶ፣ ነዊሕ እየ ገይረ ኣነ ኣብ ስደት። ኣብ በዓል ኢትዮጵያ፣ ሱዳን ክንደይ ገይረ? ኢትዮጵያ 2 ዓመት፣ ሱዳን ዓመት፣ ብዙሕ እየ ገይረ ኣነ ብስደት። ኣብ ግብፂ ዓመት። ተረዲእካኒ? ካባይ ተምሃሩ። ኣነ ኮለል እየ ኢለ ብንእሽተይ እየ ወፅየ። ከይዓኸኽኩ። ኣነሲ በቃ ድሕሪ ደይሲ ከርተት እየ ኣነ። ህይወት ኣይፈልጦን እየ። ስለዚ፣ ድሕሪ ደይ ከርተት ደምፃለይ ሳዕቤን፣ ጭንቀት ደምፃለይ ሳዕቤን ኣብ ዘይፈልጦ ዓዘቕቲ ውዒትኒ። ሕጂ ኣነ ክብለኩም ደሊ፣ እዞም ሕጂ ስደት ትወፁ ዘለኹም፣ እዞም ሕጂ፣ ኤውሮጳ ድዩ፣ ካናዳ ድዩ፣ ኣሜሪካ ድዩ፣ ገለ ትኣትዉ ዘለኹም፣ ሓደራኹም ከምዚ ናተይ ከየጋጥመኩም፣ ከምዚ ናተይ ከይትኾኑ፣ በቃ ሓደራኹም። ኣነ ሽዑ ዝጀመርክዎ ካባኹም ይሕባእኒ፣ መምሃሪ ኩነኩም። ሽዑ ዝጀመርክዎ እጥውዝ ኣለኹ፣ ስጋዕ ሕጂ 10 ገለ መለ ዓመታት ኮይኑ፣ ስጋዕ ሕጂ እጥውዝ ኣለኹ። ብኸመይ ወፅእ ዓቕለይ ጸይብኒ። ከምኡ እውን ሰቲ ኣለኹ፣ ዓቕለይ ጸይብኒ። ሕጂ ከምዚኣ ትሕሸኩም፣ ከምዚኣ ናተይ ክትኮኑ ትደልዩ? ኖ። ስለዚ ከምዚኣ ክትኮኑ ዘይትደልዩ ኮይንኩም እንታይ ክትገብሩ ኣለኩም? በቃ ቤተክርስትያን ኪዱ፣ ትምህርትኹም ተምሃሩ፣ ምስዘይ በቃ ሰብኡት ኩኑ፣ በቃ ትረሩ። ኣነ ብሓቂ ሰኣን በቃ ተሪር እንደ ነይረ፣ ግን በቃ ኣካይዳይ ሕማቕ ነይሩ። ወላ ተተረርካ ኣካይዳኻ ክጸፍፍ ክኽእል ኣለዎ። ምስ መን? በቃ ኣካይዳኻ ፍለጥ። ናብ ኣሕዋትካ ቅረብ፣ ምስ ኣሕዋትካ ኪድ። ሓቂ ትሓይሽ፣ ጸገም ኣለና። እወ፣ ክንሰማማዕ ክንክእል ኣለና። ንኣሕዋትና ክንሓስብ ክንክእል ኣለና። ንስደት ደድመጸ መንእሰይ፣ ኣብ ስደት ደድተወልደ መንእሰይ ክጠፍእ ኣይኮነን። ዋ፣ ኣቱም ሰባት፣ ወለደና እኮ ኣይትጠፍእ ዘሎ፣ ንሕና እኮ ኢና ንጠፍእ ዘለና። እናጠፋእና ትም ኢልና፣ ትም ክንጉትር ኢና፣ ትም ኢልና ክንጠፍእ። እዚ ሓቂ ኣይኮነን፣ ዝኾነ ኣይኮነን ማን። ከማው ማን። ፕሊዝ እዛ ቪድዮ ሸር በልዋ ንኹሉ ሰብ። ገና ሓዘን ናይዛ ሓፍትና ከይጀመርና ኦሬዲ ኻ ሕጂ ኻ ሽዱሽተ ዋልድ ኣብ ቴሌግራም ጥራሕ ነብሰን ተዘርጊሐን ይበሃል ኣሎ። ሓቂ ድዩ ሓቂ ድዩ ኣይፈልጥን እየ። ንዕኡ ከጻሪ ግዜ የብለይን። እንድሕር ከምኡ ሓቂ ኮይኑ ግን ነተን ደቂ ኣንስትዮ ፕሊዝ ስምዓኒ። ተን ጥራሕ ነብስኽን ተዘርጊሑ ዘሎ ድዩ ብሕጂ ክዝርግሑልክን እዮም ደፈራርሑኽን ደሎ እዮም። ፕሊዝ መዓንጣና ኣይተቕረጻና። ጥራሕክን ገዲፎም ዋላ ጋህ ኣቢልክን እግርኽን ይስኣሉኽን ሓንቲ ጓል ኣንስተይቲ ነብሳ ከይትሃሲ። ናትኪ ተቐዲሑ ይኸውን፣ ናና ተትቕዳሕ ከኣ ካልእ ምጸንሖ ክኸውን ይኽእል እዩ። እቲ ስኽን ትገብርኦ ደለኽን ኣዴኽን ጌራቶ፣ ዓባይክን ጌራቶ ቅድሚ ሕጂ፣ እቶም ምስአን ዝነበሩ ደቂ ተባዕትዮ ግን ውርዝያት ስለ ዝነበሩ ከምዚ ገይሮም ኣብ ደገ ኣይዘርግሕወንን። ሶ ሓንቲ ጓል ኣንስተይቲ ንኸምዚ ነገር ዘርጊሕኒ፣ ከምዚ ነገር ኣውፂእኒ ኢልኪ ኣንኳይ ነፍስኺ ክትንክፊ ፅፍርኺ ከማን ከይትሰዲ እብለኪ ኣለኹ። We don't care። ኣነስ ዝብለክን ኣለኹ፣ ኣብዚ ጓል ኣንስተይቲ ጥራሕ ነብሳ ተዘርጊሓ ኢለ ጃጅ ዝገበርክዋ ጓል ኣንስተይቲ የላን። ኣነ ጃጅ ዝገብራ ዘርጊሖምኒ ኢላ ነብሳ ትሃሲ። እዚኣ እየ ዝጸልእ ኣነ። እዚ ተፈጥሮኣዊ ነገር ናይ ኣምላኽ ነገር እዩ። ኩሉ ፍጡር ዘበለ ዝገብሮ ነገር እዩ። መጋጊትኻ የጸብቐልካ እምበር ቀደም ዘርጊሖምና ምሃለዉ ነይሮም። ከምኡ ዘይገበረ ሰብ የለን። ብማዕዶ ሰብ ተፍቂርካ ዝኾነ ነገር ናይ ስምዒት ነገር ከጋጥም ይኽእል እዩ። ሶ ፕሊዝ ፕሊዝ እዘን ደቂ ኣንስትዮ ኣሕዋተይ ፕሊዝ ስምዓኒ። ወላ ደቂ ተባዕትዮ ከምኡ ተሊኹም ኣደኖ ኣይፈልጥን ተሊኹም ኮንኩም ፕሊዝ ኖባዲ ኬርስ። ከይድና ከማን ኣይንሪኦን ኢና። ኣብ ቴሌግራም ተዘርጊሑ ይብላ ኣሎ፣ ኣነ ከይደ ኣይሪኦን እየ። I don't care መን ምዃንኪ፣ ፈትወኪ ድየ ይጸልኣኪ ድየ I do not care። ከምዚ ዓይነት ነገር ከሕዝነክን የብሉን። እዚ 21 ሰንቸሪ እዩ። ሰብ ኣብ ካልእ በጺሑ ኣሎ፣ ንስኻትኩም ካብ ኢለይ ጠቂዕኒ ስለይ ጠቂዕኒ። ፕሊዝ መዓንጣኽን ሸጥ ኣብሎ፣ ነዚ ነገር እዚ ኢግኖር ግበሮ እዮም። እቶም ከምኡ ትዝርግሑ ዘለኹም ከኣኒ እቶም ደቂ ተባዕትዮ ኣብ ናህና ኮሚኒቲ ዘለኹም ኣጊደ ክነግረኩም፣ እስኻትኩም ሕማቓት ስለ ዝኾንኩም፣ ንዓኹም ስለ ዝንዕቑኹም፣ ኣብ ትበጽሕዎ ስለ ዘይብልኩም፣ ንኣሕዋትኩም ጥራሕ ነብሰን የውጽኦን ኣለዉ። እምበር ኣብ ናይ ሶማልያ ኮሚኒቲ እንድሕር ከምኡ ጌርካ ክቆራርጹኻ ስለ ዝኾኑ፣ ሓያላት ደቂ ተባዕትዮ ስለ ዘለዉ፣ ከምኡ ኣይገብሩን እዮም። ስለ ምስ ምሉእ ኣኽብሮት ኣሕዋተይ ይፈትወኩም እየ። ኣብዚ ጉዳይ እዚ ግን ሓሚቕኩም ኣለኹም። ኣብ ጎረቤትኩም ከለኹም ዝገበረ፣ ኣብ ፊት ገዛኹም ከለኹም ዝገበረ፣ ወላ ሓንቲ ትገብርዎን ኢኹም። መስተ ሰቲኹም ግን ነንሕድሕድኩም ክትፋግኡ ኢኹም ትውዕሉ። ሶ እዚ ናትኩም ሕምቀት እዩ። ተን ደቂ ኣንስትዮ ኻ መዓንጣኽን ገጥ ኣብላ። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋሃለልካ። ተተዋሃለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? ምስ መጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብል ኣለና፣ ንመዘን፣ ንመዘን፣ ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይቲ ክማልዲ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ እዩ፣ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት፣ ክኸይድ እምበር ክሕብር። ክመጽእ እዩ፣ ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር፣ ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሾኽ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ኪሮስ ሓሙሽተ ዋልድ እንዳደቀሰ ወዲ ኣኮለግዛይ ካብ ጀርመን ከይዱ ካብ ዓዲ እንግሊዝ ከይዱ ጓል ርእዩ ይፈልጥን እዩ። ከይትወልድ መስዋእቲ ኣሎ ጽባሕ ኢሎም። መን ክዕብየልካ እዩ? ኪሮስ ንጆን ብላ ምስ ጓሉ ከም ትድቅስ ጥራይ ክገብሮ። ሽዑ ንሕና ሒነና ክንፈዲ ኢና። ሒነ ኣሕዋትና ግን ክንፈዲ ኢና። ንመን ከ? ብኣኹም። እታ ቃልሲ ግን ራዕ ኢላ ከም ዝመተት ይኣምነላ ይብለኩም ኣለኹ። እዚኣ መጽሓፍ ቅዱስ። በርገና ሓመድ ትበሃል ከም ዘየላ፣ ከም ዘየላ፣ ከም ዘየላ ሕውስውስ ከም ዝበለት ኩሉ። ወላ ህግደፍ እኮ ሸራሙጥ ኣለዋ ምሳኹም ዝገበርናየን። ጎጆ ቀሊል ገርኩምኒ። ግደፉ ኢለኩም። ግደፉ፣ ግደፉ ይተናኽፉኒ ኢለኩም እየ። ኣብ በርገና ሓመዱሲ ህግደፍ ከም ዘለዋ ሸራሙጥ ከም ዝሰደድናልኩም ትፈልጡ ዶ? ብገንዘብና ከም ሰደዳ ከም ዘለዋ ምሳኹም ከ ትፈልጡ ዶ? ጫሕ ኣቢለ ከም ሰደድክወን ናብ ኣዲስ ኣበባ። ኣብዚ መጺና ቱቶ በልና፣ ተለፍለፍና፣ ገለ ዘይንፈልጥ ኢኹም ዝገብሩኻ። እ? ንጭራ ባንድ እውን ክዓጾ ይኽእል እየ። ትተዓጾ ድዩ ትተዓጾ? ክዓጾ ይኽእል እየ። ከም ዘይኸቲ መንእሰይ ክገብሮ ይኽእል። ኣብታ ባርሲ ጥዋዕ ከም ዝብሉ። ጭራ ባንዲ ግን ንቅድሚት ክስጉሙ ጥራይ ኣለዎም። ካብ በርገድ ንሓመዱ ንላዕሊ ጭራ ባንዲ ክነብር ጥራይ ዘለዎም ሕብረተሰብ ኣብ ዓለም ክፉእ ሕማቕ ዘይብሎም ውሽጦምን ገሎምን ንጽባቐ ነገር በቃ ሃይ ኢሎም ዝዛረብዋ ጭራ ባንዲ ጥራይ እዮም። ካሊእ ተንኮል እዮም። ጓል ኣንስተይቲ ዳ ንወዲ ተባዕታይ ክተጥፍኦ እኮ ሓንቲ ሰከንድ እያ። ኣታ ሓርናኺ ዕከት ደቂሽካ ከለኻ ክነግረካ ማይ ውዑይ ዘይኮነ ቁርጽ ክተብላ ትኽእል እያ። ጓል ኣንስተይቲ ሰራም እያ። ስጋብ ሰዓት 3 ኣይድቅስን እያ። ክትሓስብ ብዙሕ ተንኮላት ኣይድቅስን እያ። ጓል ኣንስተይቲ ሰዓት 3 እያ ትድቅስ። ነብስኹም ኣዋዲእኩም ኣይትደቅሱ ኢልናኩም። ካብቲ ዝተመኮርናሉ ድዩ ካብቲ ዘንበብናዮ ኣብዚ እቲ ሳይኮሎጂ ከይድና ድና ገለመለ ጓል ኣንስተይቲ ኣይትድቅስን እያ። ዝደቀሰት መሲልካ ከምዚ ጌርካ ኣይትፈትና። ትርእየካ እያ ዘላ። ኣይትድቅስን እያ። ጠረቅ ክተብለካ ትኽእል እያ። ግን ንሳ ናይ መጻኢ ስለ ትሓስብ ብዙሓት ኣሕዋትና ተሰቲርኩም ኢኹም ዘለኹም። እዘን ኣሕዋትና ሕጂ ተሓኒቓ ትበሃል ዘላ ወይ ገለ ዝበሃላ ዘለዋ ንስድረን ምነገራ ነይረን። ብሰንኪ መን ምዃኑ ግን ንስድረአን ኣብ ደምን ከእትዎም ስለ ዘይደልያ ንህይወተን ጥራይ የጥፋ ኣለዋ። ጓል ኣንስተይቲ ጎራሕ እያ። ጓል ኣንስተይቲ ምኒካ ሲሪየስ እየ ዝነግር ዘለኹ። ጓል ኣንስተይቲ ጎራሕ እያ። ኩስቶ ኩስቶ ከምዚ ገይርኒ ኢላ ናብ ስድራ ሽዑ ክትሕነቕ ተደልያ ምስ ተሓነቐት እሞ ነታ ገዛ ግን ኣብ ደም ክትእትዋ እያ። ጓል ኣንስተይቲ ከምኡ ይኮነትን። ወዲ ተባዕታይ ግን ዝኾነ ተኾይንካ ኣብ ላይፍ ወፂኻስ ደሓን ኣሕዋተይ ክወግሓለይ ሰበይተይ እያ ደርብያትኒ ትድርብየካ ወይ ዕከት። እንድሕር ናይ መስተ ኾይንካ ምስቶም ምስ በዓል ጎጀ እንድሕር ዕርክነት መስሪትካ ኣብ ጽርግያ ትኸይድ ተሃሊኻ ትጉሕፈካ ወይ ምስ መን ትኸይድ ኣለኻ? በዓል ሓዳር ተኾይንካ ምስ መን ትኸይድ? እንታይ ትገብር? ሰዓት ክንደይ ትኣቱ? ሕጊ ኣለዎ። ሰብኣይን ሰበይትን ዝመሰረትዎ ሕጊ ኣሎ። ንእስነትካ ኣይወዳእኻን ቀደም ብንእሸኻ ከለኻ ትውድኦ ነይርካ። ናይ መስተ ወልፊ ኣለካ። ቀደም ሰኺርካ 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 ምስ ወጻልካ ሰብኣይ ምስ ኮንካ ሓዳር ክትኣትዎ ኣለካ። ንሕጂ ዛርበኒ ናትካ ሒዛ ከልካላ ንብረትካ ሓቂ ድዩ? ኣላወል እንታይ ኣሎ መሲሉኪ? ኣነ ዝሓዝክዎ መዓት ኣሎ ናታ። ኣነ ግን ናታ ብናታ ይዛረብን እየ። እቲ ናተይ ድላይ ትግበሮ። ኣነ ክሳደይ ይቆርጽ እቲ ናታ ከውስን። ናትካ ግን ሒዛ ከልካላ ንሳ። የስ። ኣይተታሕዘን። ኦኬ፣ ናብ ክነግረኪ ጨኪነ። ሓንሳብ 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 ክነግረኪ። ቪድዮ ክትመልእ ከላ ኣብቲ ላዕሊ ቪድዮ ትመልእ ኣላ ዝብል ይመጻካ እዩ። ሳይ ትፈልጦ ይመጻካ እዩ። ቪድዮ ጀሚራ ኣላ። ኣነ ፈሊጠ ሱቕ ኢለ ኮነ ኢለ ከዓ ገይረ እንታይ ትገብር ክሪኣ እምበር ኩላትኩም ትፈልጡ ኢኹም። ቪድዮ ክምላእ ከሎስ ይመጻካ እዩ ብላዕሊ ቪድዮ ይምላእ ኣሎ ዝብል ይመጻካ እዩ። ሱቕ ኢለ ገዲፈያ። እዚኣ ሰብ እዚኣ ዕላማኣ እንታይ ከም ዝኾነ ክሪኣ ሱቕ ኢለ ገዲፈያ። ሕጂ እውን ተዓገርግር ኣላ። ኣብዚ ምስ በዓል ሼክ እድሪስ ከምዚ ኢሉኒ ንብረታ ኣሎ ምሳይ ኢሉ ሼክ እድሪስ ኢላ ተዓገርግር ኣላ። ኣነ እንተ ሒዘያ ክትጽለል እያ። ክሳብ ሕጂ ሽማ የውጻኽዎን ክሳብ ሕጂ ብዛዕባ ኣይተዛረብኩን። ሱቕ ኢለ ጓል ኣንስተይቲ እያ፣ ኣብ ጭንቀት ከይትኣቱ። ፈሊጦማ ክልተ ቆልዑት ፈሊጦማ ኣለዋ። ሽማ ዳ እዚ ህዝቢ ዶ ሓቢ እዩ። ብዝኾነ ግን ጉዳይ ኣይኮነን። ኣነ ካብ መልሓሰይ ክወጽእ የብሉ። ያ ደሓን ፈሊጦማ ኣነ ኪስያ ብዛዕባ ናታ ገለ ብለው ክዛረብ እንዶ። የብለይን። ተራ ሓፍትኻ እያ ሸርሙጣ፣ ዕልል ሸርሙጣ እያ። ብኣካል እውን ያ ዳስኮ ሸርሚጠ እየ ምሳ። እዎ ንገራ። ወዲ ሓጂ። ትፈልጥ እያ እሳ። ስለዚ ጸገም የብለይን ኣነ። ዕልል ማርታ ንዓኻ ሓፍትኻ እያ። ኣነ ሰብኣይ እየ። ሸርሙጣ ዕልል እቲ ገዛ ዝኸፈተ ሰብ ኣነ ገንዘበይ ከፊለ ድላየይ ገይረ። ማንም ሰብ ከዓ ድላዩ ይገብር ነይሩ። ወላ እዚኦም ኩሎም ኣብዚ ሚድያ ዘለዉ ድላዮም ዝገብሩ እዮም። ሕጂ እስኻ ንዓይ ኮንካን ወዲ ሓጂ ሒዝናሉ ኣለና ከምዚ ክንገብር ኢና ትብል ተኾንካ ሻሕ ኣብሎ። እታ ሓፍትኻ ግን እታ ሸርሙጣ ሓፍትኻ ግን ኣይትረስዓያ። ኣይትረስዓያ። ንዓ ኢኻ ትሰብራ ዘለኻ ዓድላ። ወዲ ሓጂ ኣነ ዝብለካ ዘለኹ ሲ እሳ እያ ሂባትካ። ሓንሳብ ሓንሳብ እዚ ናይ ሃይማኖት ሓንሳብ እዚ ኣብ ልዕሊ ሃይማኖት ክሰርሕዎ ዝደለዩ መን እዩ ገይርዋ? ተሰብ ኣብ መጀመርታ ሰብ ሽርሙጣ ዕልልቲ ሸርሙጣ ኣስላመይቲ ትኸውን፣ ኣይሁዳዊ ትኸውን፣ በላዒ ሰብ ትኸውን፣ ዘይትኾነ የብላን ንሳ ዘይትኾነ የብላን። ሕጂ እዚ ኩሉ መከራ ዘምጻልና ከዓኒ እዚኦም ናይ መሻይኽ ዝበሃሉ ኣብዚ ዘለዉ ረሳሓት መሻይኽ እሶም እዮም ጸገምና። ንሶም እስላመይቲ ኢሎም ኣስሊሞም ኣምጺኦማ። ድሕሪኡ ንሕና ክንምርዓዋ ኣነ ክፍትና ኣለኒ። ክምርዓዋ እንተኾይነስ ምጥራ ከመይ ኣሎ፣ መዓኮራ ከመይ ኣሎ፣ ፊዕፊዕ እዩ ዝብል ከመይ እዩ ክሪኣ ኣለኒ። ክሪኣ ስለ ዘለኒ ሓንሳብ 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 እዚ ኩሉ ሽግር ናቶም እየ ተሰኪመ። ያኒ ፊፅፊፅ ክብል ኣለዎ። መዓኮራ ዝፋፅ እንተኮይኑ ኣይቀርባን። ያኒ ኣነ መዓኮር ትፉ ኣላ የንዓልኩም ዝፋፅ እንተኮይኑ ኣይቀርቦን እየ። ክሪኣ ኣለኒ። ምስ ሱዳናዊ ክልተ ቆልዓ ዘለዋ ምስ ሱዳናዊ ቁሩብ ሃይማኖት ኣፍልጦ ዘለዋ ኣነይ ናባይ እስልምና ኣምፅኤ ኣስላመይቲ ገይረ ነቶም ቆልዑት ክወስድ እየ ተሓሳበይ ነይሩ። እዚኦም መራሕቲ ሃይማኖት ኣብዚ ዘለዉ ከዓ ረሳሓት ስለ ዝኾኑ እንታይ እዮም መስልሙ ንመን እዮም ዘመስልሙ ዘይፈልጡ ጋዕጋዓ ስለ ዝኾኑ እሶም እዮም ዝኩሉ መከራ ኣምፅኦምልና። ኣነ ከዓ ተሓታቲ እየ በቲ ዝገበርኮ። የስ ዝዛረበካ ኣምፃ እንዶ ንዓ ኣብዚኣ ኣምፃ እዛ ዕልልቲ ሸርሙጣ ኣምፃ እያ። ሽማ ግን ኣይጠቅሶን እየ። ምስ ነፍሰይ ቃል ዝኣተኹ ሰብ እየ። መን ምዃናስ ቃል ኣትየ ምስ ነፍሰይ ኣይዛረብን ኣይዛረብን። ንሳ ግን እንታይ ትገብር? ሓንሳብ ናብ ሙሴ ትኸይድ፣ እዚ ናይ ወዲ ሓጂ እዩ ትብል። ሓንሳብ ወዲ ሓጂ ዝሓፍር ከይመስለኩም። እንተ ደልያቶ ዝኾነት ጓል ኣንስተይቲ ክንዲ ገለ እዩ ዝኸውን ዘለኒ ክትርዋእ ትደሊ ጓል ኣንስተይቲ ኣላ ክትመፅእ ክትክእል ኣለዋ። ገንዘባ ክትከፍል ኣለዋ ናይ ትኬት ኣየር። ኣነ ዋላ ሓንቲ ቅርሺ የብለይን። ክረውኣ ግን ጸገም የብለይን። ገንዘበይ ከኣ ትኸፍለኒ። ኣነ ገንዘብ የድልየኒ ኣሎ። ክትርዋ ኣለዋ። ጓል ንምንታይ ትሸርሚጣ ገንዘብ ትወስድ? ሽርምጥና ደልያ ኣይኮነትን ትሽርምጦ ዘላ። ገንዘብ ደልያ እያ። ፈትያ ኣይኮነትን። ስለዚ ኣነ እውን ፈትየ ኣይኮንኩን ምስኣ ክረውኣ ዝደሊ ዘለኹ። እዛ ሸርሙጣ ረሳሕ ገንዘባ ከፊላ ክትርዋእ ትደሊ ሰብ ትምጻእ። ዝኾነ ትኹን። ክንዲ ገለ እንተዘየኸየፍክዋ ድሕሪኡ ወላሂ ልዓዚም ኣብዚ ሜድያ ድላያ ትዛረብ። በቃ ናብ ካልእ ንኺድ፣ ናብ ካልእ ንኺድ፣ ናብ ካልእ። ኣታ ኣነ እዚ ንዓይ ጉዳይ ኣይኮነ፣ ኣነ ይሓርቀሉ። ኣነ ወዲ ሓጂ እየ ዞረ፣ ትፈልጠኒ እንዲኻ። ኣነ እዚ ኣይስምዓንን እዩ። ሕጂ ወዲ ሓጂ በጃሱ ኣነ ስቕ ኣይብልን። ንዓኻ ሕቶ ኣላ። Señoras y señores, penal para River aquí en Porto Alegre. Mano de Bressan. ተበሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና። ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም።